ወላዲ ታዲኡ ብዘይቦ ያዕብያቶ ንሙዚቃ ብዝነበረ ፍቕሪ ድማ ገና ካብ ቁልዕነቱ ጊታር ድራምን ፒያኖን ክጻወት ጸኒሑ እዩ ወዲ 13 ዓመት እንከሎ ጊታር ሒዙ እንትጻወት ወላዲ ታዲኡ ብዙሕ እውን ጽሬት ብዘይነበሮ ካሜራ ቀዲሓ ኣብ ዩቱብ ጻዕነቶ ቪድዮ ድማ ናይ ህይወቱ ማርሽ ለዋጢ ኮይኑ እዩ ኣብ ካናዳ ዝዓብየ ጀስቲን ቢበር ኣብ ዓበይቲ ናይ ሙዚቃ ሰባት ዓይኒ ንኽኣቱን ናይ ሆሊውድ ተፈላጢ ሰው ንክኸውን ዝገበሮ እዚ ኣጋጣሚ እዩ ነይሩ ኮይኑ ግና ድንግርግር ጽልይትን ነቐፌታ ናይ ተፈልዮን ኣብቲ ድሓር ድማ ብናይ እምሮ ሕማምን ወልፍን ብዙሕ ተፈቲኑ እዩ እዚ ናይ ቁልዕነቱ መልክዕ እናሰኣነን እቲ ዝነበሮ ሃብቲ እውን እናሰኣነ እዩ ዝርከብ ኣብዛ ዓመት 2025 ዘውፅኦ ስዋግ ብዝብል ዝፍለጥ ኣልበሙ ናይ ርእሱ ህይወት ጽቡቕ ገይሩ ዝገለጸሉ ኣልበም እዩ እቶም ሰራሕቱ ሕጂ እውን ተሰማዕቲ ዋላ እኳ እንተኾኑ ቢበር ግና ፈጺሙ ከምቲ ናይ ቀደም ቢበር ኣይኮነን እቶም ናይ ሆሊውድ መሳርሕቱ እውን እዚ ኩሉ ኣብ ቢበር ዘጋጥም ዘሎ ነገር ብትልሚ ተሓንፂፁ እምበሪ ዋላ ሓንቲ ከም ኣጋጣሚ ዘጓንፎ ኣይኮነን ክብሉ ተሰሚዖም እዮም ኣቐዲመ ሰላምታይ እናቕረብኩ ላይክን ሸርን ብምባል ናብ ኩሉ ንክባጻሕን ንዘለኩም ርእቶ እውን ኣብ ናይ ኮመንት ቦታ ክትገድፍሉ የላቦ ናብቲ መደብ ክወስደኩም ኣብ 2008 ገና ኣብ ቁልዕነቱ ፍሉይ ዝኾነ ናይ ሙዚቃ ፍቕሪ ዝሓደሮ ጀስቲን ቢበር ኣብ 13 ዕድሚኡ ኣብ ገዝኡ ብምዃን ኒዮን ሶሲክ ተባሃለ ሙዚቃ ጊታር ብምሓዝ ክጻወት ይጅምር ኣብቲ ሰዓት ዩቱብ ስራሕ ካብ ዝጅምር ገና 30 ዓመት እዩ ነይሩ እንታይ ከም ዝሓሰበት ዋላ እኳ ተዘይተፈልጠ ወላዲ ታዲኡ ፖቴ ማልቴ ወዳ ክጻወት እንከሎ በቲ ኣዝዩ ድኹም ዝኾነ ቴሌፎና ብምቕዳሕ እቲ ቪድዮ ኣብ ዩቱብ ጽዒናቶያ ብዘይተሓስበ መልክዑ እውን ሚልዮናት ተቐባቢሎም ተዓዚቦም እዮም ሰብ ክእለት እናደለየ ንሆሊውድ ዘቐብሎ ዝነበረ ኩተር ፕሮ እውን ተዓዚብዎ እዩ ቀፂሉ እውን ነዚ ቐጻሊ ኮኸብ ጀስቲን ቢበር ካብ ካናዳ ናብ ኣትላንታ ክመጽእ ገይርዎ እዩ ኣሜሪካ እውን ንጀስቲን ብጽቡቕ ተቐቢላቶያ ብዙሕ ሃብትን ኣፍልጦን ንምርካብ እውን ኣይተጸገመን ምስ ናይ ሆሊውድ ኮኸባት ንምስራሕ እውን ዕድል ረኺቡ እዩ ቤብ ተባህለት ሙዚቃ እውን ኣብ ሓደ ሰዓት መወዳድርቲ ዘይረኸበት ደርፊ ኮይና ጸኒሓያ ኮንሰርት እንተዳሉ እውን እቲ ዜና ገና ዓላዊ ምስ ተገብረ ኣብ ሰዓታት ውሽጢ ትኬታት ተሸይጦም ተወዲዮም እዮም ብኸምዚ ደረጃ ተፈታውን ተባሃግን ኣርቲስት ንምዃን በቂዑ እዩ እዚ ኩሉ ሃብቲ እንትመጽእ ገና ወዲ 14 ዓመት ዝነበረ ጀስቲን ድሕርቲ ናይ ደርፊ ስርሑ ዝነበረ ህይወቱ ግና ቀሊል ኣይነበረን ኣብ ግዜ ቁልዕነቱ ይገብሮም ዝነበረ ተግባራት ናብ ዘይፍትሑ ድንግርግር ኣእትዮም እዮም ንሰሊና ጎሜዝ ኣብ ቀታፈኖን ትስዕማ እቲ ጉዳይ ናይ መላእ ዓለም ኣጀንዳ እዩ ነይሩ ኣብ ከምኒ ኤለን ሾው ዓይነት ዓበይቲ ፕሮግራማት ብዙሓት ተፈለጥቲ ሰባት እንተላገጹሉ ምርኣይ ልሙድ ኮይኑ እዩ ናይ ጀስቲን እቲ ናይ ቁልዕነቱ ሕማቕ ታሪኽ ምስ ዲዲ ዝነበረው ርክብ እዩ ነይሩ እዚ ኣሜሪካዊ ራፐር ንጀስቲን ኣብ 16 ዕድሚኡ ላምበርጊኒ ቀፂሉ ናብ 18 ዕድሚኡ መንበሪ ገዛ ከም ህያብ ሂብዎ እዩ እዚ ሰብ ዓበይቲ ዝኾነ ናይ ሙዚቃ ኮንሰርት ብምድላው ነቶም ታሕተዎት ኣርቲስታት ኣቢዩዝ ከም ዝገብሮም ተገይሩ ዝኽሰስ ሰብ እዩ ጀስቲን ቢበር ነዚ ኩሉ ሃብትን ጸርፍን ይቕበል ዝነበረ ገና ኣብ ቲኔጀር ዕድሚኡ ስለ ዝነበረ ከም ቆልዓ ኮይኑ ክዓቢ ኣይከኣለን ፓራዝያውያን መእተዊ እንመጽኡ እናሰዓቡ ንቕርሾም ክብሉ ሕድሕድ ዝገበሮ ነገር ናብ ዓለም ከቃልዑ ጸኒሖም እዮም እንትቁጣዕ ዘርኢ ቪድዮ እንተተረኺቡ ነቲ ዝቐድሕ ሰብ ጽቡቕ ኣታዊ እዩ ኣብ ከምዚኦም ግዜታት ድማ ኣብ ካናዳ ዝነበረ መተዓቢቱ ስኩተር ብሩ ማናጀር ገይርዎ እዩ ናይ ጀስቲን ሓላውን ሓብሓብን ከም ዝኾነ እውን ክገልጽ ጸኒሑ እዩ ካብ ስርሑ ክሳብ ኣታዊኡ ቀፂሉ እውን ኣብ ናይ ውልቃዊ ህይወቱ ምስ ኣፍቃሪቱ ዝግበር ርክብ ኩሉ ናይ ጀስቲን ተግባር ዝቆጻጸር ሰብ እዩ ነይሩ ኣብቲ ናይ ሆሊውድ ዓለም እውን ብሕታዊ ከኣምኖን ክሰምዖን ዝግብኦ ሰብ ንሱ ጥራይ ከም ዝኾነ ብዝግባእ ኣእሚንዎ እዩ ስለዚ እውን ናይ ዝደራፊ ህይወቱ ሙሉእ ንሙሉእ ዝቆጻጸር ሰብ ስኩተር እዩ ነይሩ ጀስቲን እውን ነዚ ክዕዘብ ዝኸኣለ ኣዝዩ ደንጊ እዩ ነይሩ ጀስቲን ብሰባት ንኽፍቶን ኣብ ሆሊውድ ንጉስ ንክኸውንን ግዜ ይወሰደሉን ኣብ 2020 ብዩቱብ ጥራይ ዝረኸቡ ኣታዊ $1 ቢልዮን ዝኣክል ከም ዝኾነ መረዳእታት ተረኺቦም እዮም ኮንሰርት እንድሕር ዳኣዳልዩ ሙሉእ ስታድየም ክመልእ ይኽእል እዩ ጀስቲን $1 ቢልዮን ዝኣክል ገንዘብ ዋላ እኳ እንተረኸበ ኣብ ኣካውንት ውሽጢ ግና እዙይ ዝበሃል ገንዘብ ኣይነበሮን ኣብዚ ነገር እውን ከመይ ዝብል ለባም እዩ ኣብ ሆሊውድ ሰፈር ዘለው ናይ ሙዚቃን ፊልምን ተቆጻጸርዎ ፕሮዲሰራት ንኣርቲስታት ብነዊሕ ገመድ ብምእሳር ባርያ ዝገብሩሉ ጥበብ እዩ ኣብ ህይወቶም ዘይጽበይዎ ድራማ ይሰርሑሎም እዮም ኣብ ሚድያ ሃብታም ኣብ ሓቃዊ ዓለም ግና ድኻ ንኽኾኑ ፈሪዶሞም እዮም እዚኦም ኣርቲስታት ኣልበም እንትሰርሑ ካብ 10 ክሳብ 20 ሚእታዊ ናይቲ መሸጣ ትርፊ ንምውሳድ ኣቐዲሞም ይሰማምዑ እዮም
እቲ ካልእ ስርሖም ድማ ክሮስ ኮላተራይዜሽን ዝበሃል ስርሖም እዩ። ንኣብነት ፕሮዲስ ዝገበርዎ ናይ ሓደ ኣርቲስት ኣልበም ክንዲ ዝገመትዎ ዝኣክል እንተዘይወፂሎም ናብ ክሳራ እንተኣትዮም እዚ ኣርቲስት ተፈታዊ ዝኾነ ኣልበም ክሳብ ዝሰርሕ ተጸቢዮም ክሳርኦም ምኽሓስን ገንዘብ ክቕበሉን ይኽእሉ እዮም። ስለዚ እውን ኣርቲስታት ሓደ ኣልበም ብምስራሕ ከምቲ ተጸበይዎ እንተዘይኮይኑ በቲ ናይ ሽዑ ጥራይ ዘይኮነስ ኣብ ቀጻሊ ካብ ዘእትውዎ ኣታዊ እውን ክኸፍሉ ዝገብር እዩ። ብኸምዚ ዓይነት ድንግርግር ናይ ሆሊውድ ኣሰራርሓ ንጀስቲን ቢበር ናብ ልዑል ዝኾነ ናይ ገንዘብ ጸገም ንኽኣቱ ገይሮምዎ እዮም። ካብዚ ቢእሱ እውን ተደጋጋሚ ናይ ጥዕና ጸገም ከጓንፎ ጸኒሑ እዩ። ኣብ ሓደ ሰዓት እውን ፍርቂ ገጹ ፓራላይዝ ኮይኑ ነይሩ እዩ። ገንዘቡ ወዲኡ እውን ካብ ፈተውትን መሓዙትን ክልቃሕ ጀሚሩ እዩ። ብርግጽ ካብዚ ኩሉ ሃብቲ ናብ ድኽነት ክኣቱ ዝገበሮ ናብቲ ናብ ሆሊውድ ሰፈር ዘእተዎን ካብ ብዙሕ ጸገም ክሕልዎ ከያኢሉ ከኣምኖ ዝገበሮን መሓዙ ስኩተር ብሮው እዩ ነይሩ። ብፍላይ ገንዘቡ እውን ብዘይገለ ኸልካሊ ክጥቀመሉ ጸኒሑ እዩ። ኣብ 2023 ናይ ጀስቲን ፋይናንስ ተቆጻጻሪት ዝነበረት ሎቴሌር ዕላው ብዝገበረቶ መረዳእታ መሰረት ስኩተር ካብታ ኣካውንት ንመቑሽሽ ብዝብል ሰበብ $26 ሚልዮን ወሲዱ እዩ። ካልኦት ግና ንሳውን ካብቲ ስርቂ ናጻ ክትከውን ኣይትኽእልን ክብሉ ከሲሶም እዮም። ናይ ቢዝነስ ምህሮን ከይወሰደት ከመይ ናይ ሓደ ተፈላጢ ደራፊ ቢዝነስ ማናጀር ክትከውን ክኢላ ክብሉ እውን ሓቲቶም እዮም። ዝኾነ ኮይኑ ግና ጀስቲን ኣብ ዙርዩኡ ዝነበሩ ሰባት ተጠሊሙ እዩ። በቶም ልዑል መጠን ሰማዕቲ ዝረኸቡ ደርፍታቱ ዝሰርሖም ኣብ ዓበይቲ ኮንሰርታት እውን ክዘውር ዝኸኣለ ጀስቲን ቢበር ናብ $1 ቢልዮን ዝኣክል ከም ዝረኸበ ተገሊጹ እዩ። ኣብ 2025 ዕላው ዝኾነ መረዳእታ ግና ፈጺሙ ዘይተሓስበ ናይ ማናጀሩ ዝፍዕዳ $8.8 ሚልዮን ዝኣክል ከም ዝኾነ ተገሊጹ እዩ። እሞ ደኣ ኣይኮነን ዶ ዓስቡ ክረክብ ጠቕሊሉ ናብ ዕዳ ክኣቱ ምኽኣሉ እቲ ኣዝዩ ሕማም ኮይኑዎ እዩ። ብፍላይ እውን እቲ ናይ ስነ ልቦና ምዝባዕ ኣብዚ ሰዓት ዘጓነፎ እዩ ነይሩ። ኣብ ልዕሊ እዚ እውን ናይ ሓንጎል ጭንቀቱ እናወሰኸ እንትመጽእ ካብዚ ቢሱ ኣብ 2022 291 ደርፍታቱ ዝሓዘ ኩሉ ካታሎግ ዲግኖሲሶን ካፒታል ዝተባህለ ትካል ብ$200 ሚልዮን ንኽሸጦ ተገዲዱ እዩ። ኣብቲ ሰዓት ወዲ 28 ዕድመ ዝነበረ ጀስቲን እዚ ውሳነ ንብሕቱ ብዙሕ ዘስእኖ እዩ ነይሩ። እሞ እዚኣቶም 291 ደርፍታቱ ደጊሙ ምስራሕ ይኹን ካብ ናይ ዩቱብ ክፍሊት ክረክብ ወይ እውን በዓል ቤት ክኸውን ኣይክእልን ከም ማለት እዩ። እዚ ተፈታዊ ኣርቲስት ብኸምዚ መልክዑ ናብ ታሕቲ ክወርድ ምርኣይ ኣዝዩ ዘገርም እዩ። ሆሊውድ ብዝገበሮ ሽርሒ እዚ ተፈታዊ ኣርቲስት ደርፍታቱ ገና ተሰሚዖም ከይተጸገቡ በቲ ዝሓደረው ዝፍዕዳ ዋንነቱ ክሸይጥ ተገዲዱ እዩ። ድሕሪ እዚ ኩሉ ነገር እውን ነቲ ማናጀሩ ስኩተር ካብ ስርሑ ክሰጎ ኺኢሉ እዩ። እዚ ሰብ ንኣርያና ግራንዴን ታይለር ስዊፍትን ናብ ክሳራ ዘእተወ ሰብ እዩ። ኣብዚ ኩሉ ክሳራ ውሽጢ ምስ ሄሊ ቤሪ ሓዳር ዝመስረተ ቢበር ናይ ውላድ ኣቦ ክኸውን በቂዑ እዩ። ገጹ ጣሚሙ ናይ ዓሻ ስራሕ ብምስራሕ እውን ኣብ ሚድያ ዝርግሕ እዩ። ኣብ ወልፍን ጭንቀትን ኣትዩ ከምዚ ነብሲ ወዲኡ ናብ ሚድያ ክመጽእ እውን ዝሓፍር ኣይኮነን። ከምዚ እንትርአ እውን ኣብ ዓብ ናይ ወልፊ ወይ እውን ሰባብ ዘይፈልጦ ሽግር ወዲቑ ክኸውን ከም ዝኽእል ጠርጢሮም እዮም። ካናዳዊት ወላዲት ኣዲኡ እውን እንተኾነት ነቲ ህቡብነትን ገንዘብን ወሲድኩም ወደይ ግና ምለሱለይ ክትብል ብምሕፅንታ ተሰሚዓ እያ። ሓደ ግዜ ንዝኣተወ ብጽቡቕ ዘይሰድድ ሆሊውድ ግና ሕጂ እውን ን18 ዓመታት ከሳቅዮ ጸኒሑ እዩ። ኣብዚ ዓመት 2025 እውን ስዋግ ዝብል ናይ ርእሲ ህይወት ዝሓዘ ኣልበም ናብ ዕዳጋ ዘርጊሑ እዩ። ድሕሪ 4 ዓመት ዝዘርግሖን ናይ ህይወቱ ሕማቕነት ዝገለጸሉ ሙዚቃ እውን ብፍላይ ኣብ ቴራፒ ስቴሽን ዝብል ትራክ ኣነ ዳሕናይ ኣለኹን ክብል ተሰሚዑ እዩ። ብርግጹ እንዳሓነ ኣይኮነን። ኣብዚ ሕማሙ ዝገለጸሉ ደርፊ ናይ ሆሊውድ ጸገም ምዃኑ እውን ገሊጹ እዩ። እቲ ኣፍቃሪቱ ሄሊ ቤሪ እውን እንተኾነት ነቲ ናይ ጽባቐ ትካላ ብምሻጥ ኣብ መጨረሻ እውን ንቢበር ካብ ናይ ገንዘብ ዕዳ ንኽተውፅኦ ኣብ ዓብ ውሳነ በፂሓ እያ። ንሱ እውን ኣብ ቀረባ ግዜ ሕጂ ናይ ክርስቶስ ውላድ እየ ክብል ሃይማኖታዊ መልእኽቲ ደጋጊሙ ክጽሕፍ ተራእዩ። እዚ ናይ ካናዳ ተፈታዊ ሰብ ቀጺሉ እውን ኣብ ቆልዓ ዝኾነ ቢበር ኣብ 31 ዕድሚኡ ሓጎስ ዝረሓቆ ሰብ ኮይኑ እዩ። እዚ ናይ ሆሊውድ ሽርሒ እውን ኣብ ውጥራይ ዘጓነፈ ዘይኮነስ ካብ ማይክል ጃክሰን ጀሚሩ ክሳብ ብሪትኒ ስፒረስ ዘጓነፈ ተግባር እዩ። ሆሊውድ ኣብ መጻወዲኡ ዘእተዎም ሰባት እውን ተቖፂሮም ዝውድኡ ይኮነን። እሞ ደኣ ብዛዕባ ናይዚ ካናዳዊ መንእሰይ ሒዘልኩም ዝመጸኹ መደብ ነዚ መስል ነይሩ። ዘለኩም ርእቶ እውን ኣብ ናይ ኮመንት ቦታ ግደፍሉይ እናበልኩ ላይክን ሸርን ብምባል ድማ ናብ ኩሉ ንክባጻሕ ደገፍኩም ኣይፈልየኒ ክብል ፈቱ።